ኣብ ንኡስ ዞባ ሞልቂ ኣብ ዝሓለፈ ናይ ናጽነት ዓመታት ዝተዋደዱ መሰረታዊ ማሕበራዊ ኣገልግሎታት ኣብ መነባብሮ ነበርቲ ርግኣት፣ ኣብ ምዕባለ እቲ ከባቢ ድማ ዓቢ ለውጢ ከም ዘምጽኡ ኣመሓዳሪ እቲ ንኡስ ዞባ ኣቶ ሸኸዲን ሳልሕ ሓቢሩ። ኣቶ ሸኸዲን ኣብ ሓበሬትኡ፣ ቅድሚ ናጽነት ኣብቲ ንኡስ ዞባ ዝጥቀስ ትካል ማሕበራዊ ኣገልግሎት ብዘይምንባሩ ህዝቢ ከቢድ ጸገም ከም ዝነበሮ ብምምልካት፣ ድሕሪ ናጽነት ብዝተኻየደ ሓያል ጻዕሪ ግና ኣብ ጽላት ትምህርቲ፣ ጥዕና፣ መጓዓዝያን ቀረብ ጽሩይ ዝስተ ማይን ዓቢ ዝላ ከም እተመዝገበ፣ ህዝቢ ከኣ ብኡ መጠን ራህዋ ከም ዝረኸበ ኣረዲኡ። ኣብቲ ንኡስ ዞባ ዛጊት ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 25 ኣብያተ ትምህርቲ፣ ትሽዓተ ትካላት ጥዕናን መስመራት መጓዓዝያን ከም ዘሎ ዝሓበረ ኣቶ ሸኸዲን፣ ቀረብ ዝስተ ማይ ሰብን ጥሪትን ንምውሓስ እውን ኣርባዕተ ራህያታትን 23 ብድሪልን ጸሓያዊ ጸዓትን ዝሰርሓ ንቑጣታት ማይ ከም ዝተዋደዳ ኣብሪሁ። ኣመሓዳሪ ንኡስ ዞባ ሞልቂ ኣቶ ሸኸዲን ሳልሕ ኣብ መወዳእታ፣ ኣብ መብዝሕተን ዓድታት እቲ ጎቦታት ዝዓብለሎ ጂኦግራፍያዊ ኣቀማምጣ ናይቲ ንኡስ ዞባ ዝፈጠሮ ምንቁልቋል ትሕዝቶ ትሕተ ባይታዊ ማይ የጋጥም ስለ ዘሎ፣ ነቲ ሽግር ንምቅላል ተወሰኽቲ ከዘንቲ ማይ ክሰርሑ ከም ዘድሊ ገሊጹ።